أشرف المرسلين نبينا محمد وعلى آله وصحبه أجمعين. ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ ሰላም ዓለይኩም ወራሕመቱላሂ ወበረካቱ። ሎማዓንቲ ብዩቱብ እየ ኣትየኩም ዘለኹ። ዩቱብ ተኸታተልተይ ከመይ ኣለኹም? ላይቭ ኣትየ ይፈልጥን ዳርጋ። ፌስቡክ ተኸታተልተይ ከመይ ሓዲርኩም? ከመይ ኣለኹም ኩልኹም? በዚ ክኣቱ ተገዲደ ማለት እዩ። ምኽንያቱ ንሓደ ወርሒ ዝኾኑ ከሲሶም ኣዕፅዮምን ኣለዉ። ግን ብኻልእ ፌስቡክ ስጋብ ዝኸፍት ከፊተ ክመፀኩም እየ። ብኻልእ ፔጅ ክልእኸልኩም እየ ናብቲ ኩሉ ግዜ ዝመፀሉ ፌስቡክ ማለት እዩ፣ ኡስታዝ ሰዓድ ዝብል። ብኡ ክልእኽ ስለ ዝኽእል፣ ፅሑፍ ኮመንት ክልእኽ ስለ ዝኽእል ኣብኡ ክሰደልኩም እየ። እዚ ድሕሪኡ ወይ ብዩቱብ ክትከታተሉኒ ኢኹም ወይ ከዓ በቲ ሓድሽ ፔጅ ከፊተ ክመፀኩም እየ። እዚ ነቲ ቃልስና ጠጠው ዘብል ወላ ሓንቲ ነገር የለን። እቶም ፀላእትና ናይ ግድን ብኩሉ ስለተተሓሓዙና ማለት እዩ። ብሜድያ ይኹን ኣብ ሜዳ ይኹን ኣብ ኩሉ ቦታታት ስለ ዝኾነ፣ ንዓና ንኸዳኽሙ፣ ተስፋ ንኸቑርፁ፣ ካብቲ ቃልስና ጠጠው ክንብል፣ ክንገድፎ፣ ርእይቶና ክምዝራብ ክንገድፍ፣ መልሓስና ክንሕዝ ዝፍትንዎ ዘለዉ ኩላቶም ብተፈላለየ መንገዲ ማለት እዩ። ኣይጠፈእኩምን እዩ በዓል መን ከም ምዃኖም። ፀላእትና ኣፀቢቕና ፈሊጥናዮም ኣለና። እዚ ግን ስጋብ እቲ መጠረሽታ ቃልስና ኣብ ቦትኡ ጠጠው ስጋብ ዝብል፣ ኣብ ቦትኡ ስጋብ ዝሕዝ፣ ምንም ጠጠው ዘብለኒ ኣነ ብወገነይ የለን። ኣጆኹም በርትዑ። ዓወታት ከም ትሰምዕዎ ዘለኹም ኢኹም። ብጣዕሚ ፅቡቕ እዩ ዝኸይድ ዘሎ። ስጋብ መጠረሽታ ክንዕወት ኢና ብሓይሊ ረቢ። ምኽንያቱ ንሕና ተወፃዕና ህዝቢ፣ ተበደልና ህዝቢ፣ ኣብ ልዕሌና ብዙሕ ግፍዕታት ዝወርድ ዘሎ ብብዙሓት ፀላእቲ፣ ሓደ ፀላኢ ጥራይ ዘይኮነ፣ ኩሎም ተሻሪኾም ሓደ ኢድ ኮይኖም ንዓና ከጥፍኡ ዝተስኡ ሓይልታትን ደገፍቶምን፣ ካብ ህዝቢ ድዮም፣ ውድባት ድዮም፣ ውልቀ ሰባት ድዮም፣ እዚ ፍጹም ረቢ ዘይፈትዎ ስራሕ ስለ ዝኾነ፣ ኣነ ከዓ ስጋብ መጠረሽታ ክቃለሶ እየ። እንኳን ዶ ህዝበይ ኮይኑ፣ ወላ ንማንም ካልእ ህዝቢ እውን ሕማቕ ከምኡ ኣይምነይን እየ። ንዑ ክብለኩም ደልየ ሕጂ ብዙሕ ደቃይቕ የብለይን፣ ስራሕ ክኸይድ ስለ ዝኾንኩ፣ ኣብ ደገ እውን ፀልማት ስለ ዝኾነ ሎሚ ከም ናይ ቅድም ብመኪና እውን ብዙሕ ክትጓዓዝ ከለኻ ስለ ታእሽሙ ስለ ዝኾነ፣ እቲ ወይዘር ስለ ተቐየረ፣ ቅድሚ ምኻደይ፣ ቅድሚ ምእታወይ ስራሕ፣ ናብ ስራሕ መውፅኢ ኢለ እየ እዚኣ ክሰደልኩም ደልየ። እቲ ካልእ ዘውርደልኩም ከዓ ሸር በልዎ ኢኹም፣ እዚ እውን ሸር በልዎ። ነቲ ናተይ ቀንዲ ፌስቡክ ክኽፈት ከዓ ከምዚ ዝነገሩኒ፣ እንታእሽሙ ክኸውን ይኽእል እዩ። ንስኻትኩም ድሕር ሳፖርት ጌርኩሞ፣ እንድዒ ብላይክ ብገለ ድዩ መስለኒ፣ ክኽፈት ስለ ዝኽእል፣ ተሓባበሩኒ ኢኹም እንዳበልኩ ፅቡቕ መዓልቲ ይምነየልኩም። የቐንየለይ። ደሓን ዋዕሉ። ሼር ምክብላ ንቐደም ናብታ ፌስቡክ ኢለ ኣለኹ። ኦኬ። እዚ ዩቱብ ከዓ ተጠቒመሉ ብዙሕ ኣይፈልጥን። ስለዚ፣ ኦኬ፣ ክውድእ ደልየ። ያ፣ ደሓን ዋዕሉ። ፅቡቕ መዓልቲ።